Selam selam. Kemal Kuran በስመአብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐራይ ከመይ ከኒኹም ኣብ ዘለኹምዎ ሰላም ንጥዕና ክትህልዉ ሰናይ ትምኒት ናይ ከምቲ ናይ ዝሓለፈ መቐፀልታ ሕጂ ከዓ ምስ ማማው ቤ ክልተ ሕቶታት ሒዝናልኩም ቀሪብና ኣለና። ሰላም ማማው ቤ ቋዕ ደሓን መጻኺ ሚት ኮይና ኣላ ድምፂ ኣጥፊ ያፀን ሚት ያዘላ ሕጂ ኖ ሕጂ ፅቡቅ ኣላ ንሰማዕ ክለና ኦኬ እሺ እሺ ሰላም ቋዕ ደሓን ሰላም መጻኺ ማማው ቤ እንኳን ደሓን ፀናሕኩም ኒ እሺ ከመይ ቀኒኺ ሰላም በልና እሺ ሰላም ሰላም ህዝብ ኣምላክ ከመይ ቀኒሁም እግዚኣብሔር ብምህረቱ በዓል ፀጋ ስለዝኾነ መሊሱ ድማ ንሳልሳይ መዓልቲ ሎሚ ብከምዚ መደብ ኣራኺቡና ኣሎ። ክብር ንስሙ ይሁን። ኣሜን። ሓራይ ማማዊ ቤን ቋዕ ደሓን መጻኺ ደጊምና። ሓራይ ክቡራት ተኸታተልትና ከምቲ ናይ ዝሓለፈ ሕጂ እውን ምስ ማማዊ ቤ እግዚኣብሔር ረዲና ብሰላም ተራኺብና ኣለና። ከምቲ ዝሓለፈ ብዙሕ ዝተምሃርኩም ሕጂ እውን ካብዚ ናይ ሎም መዓንቲ ብዙሕ ክትምሃሩ እግዚኣብሔር ክረዳእና ንኩላትና ትምኒትና እዩ። ማማዊ ቤ ሎም መዓንቲ ክልተ ሕቶታት ኢና ሒዝና መፂና ሬድ ተኾንኩ ማማዊ ቤ በታ ቀዳሚቲ ክንጅምር። ኦኬ እሺ ተቀዳሚቲ ሕቶና ናይ ሎም መዓንቲ እንታይ ትብል፣ ብዙሓት ደቂ ኣንስትዮ ኣብ ኣገልግሎት ኣብ ግዜ ንእስነተን ፅቡቅ ክኽእላ ፀንሓሞ ሽዑ ኣብ መንጎ ምስ ጎበዛ ወይ ኣብ ሓዳር ምስ ኣተዋ ቆልዓ ምስ መፀ ካብ ቤተክርስትያን ይርሕቃ ብዝተፈላለየ መልክዕ ዋላ ተተመለሳ ከዓ ከምዚ ኖርማል ተሳሊመን ዝኸዳ እምበር ኣብቲ ቤተክርስትያን ጥልቅ ኢለን ክሳተፋ ክመሃራ ወይ ከገልግላ ብዙሕ ኣይረኣያን እየን። ሕጂ እዚ ካበይ እዩ ዝመፅእ? መፍትሒኡ ኸ እንታይ ክንገብር ኢና ዘለና? ከምቲ ዝነበሮ ኣብ ግዜ ንእስነተን ኣብቲ ቤተክርስትያን ተመላለስቲ ወይ ኣገልገልቲ ንክኾናሲ እንታይ መፍትሒ ማማዊ? እሺ ጎይታ ይርዳኣኒ ክምልሶ ማለት እዩ። እግዚኣብሔር ይርዳኣና። እዚ ብዙሕ ግዜ ዘጋጥም ኩነታት እዩ፣ ድማ ብጣዕሚ ገፊሕ ህቶ እዩ። ብሓፂር ሰዓት ክምልሶ ዝኽእል ኣይኮነን፣ ግን ቅሩብ ነገር ብሓንሳብ ክርኢ ኢና። እቲ ናይ ንእስነት ግዜ ኣብ ቤተክርስትያን ክመላለሳ ከለዋ ደቂ ኣንስትዮስ ብዝግባእ ናብቲ ሓቂ ናብቲ ስሩት መሰረትስ ዘርኤን ትምህርትስ ኣይረኽባን እየ። እቲ መጀመርያ ከም መፍትሄ ገይረ ዝዛረቦስ ናይ ሓቂ መፍለጥን እቲ መገዲ ህይወት ዝፈልጥሉ መገዲስ ኣብ ገዛአን ምዃኑ እየ ዝዛረብ ማለት እዩ። እና ገዛኻስ እቲ መጀመርያ ንኣምላኽ ትፈልጠሉ እታ ናይ ብርሃን መገዲስ ትርኤላ ቦታስ ገዛኻ ክትከውን ኣለዋ። ምክንያቱም ካብ ወለድና ዝቀርብ ዋላ ሓደ የብልና። ብህፃንነትና ጀሚሩ ኣብ ገዛናስ መገዲ ኣምላክ እዚ እዩ እንዳበሉ ስድራናስ ብቃል ኣምላክ በቲ ስሩት መሰረትስ ክመርሑና ኣለው እዩ ዝብል። ምክንያቱም ቤተሰብ ደቁ ብፍርሃት ኣምላክ ናይ ምእባይ ሓላፊነት ስለ ዘለዎ ማለት እዩ። ብፍርሃት ኣምላክን ብምእዛዝ ኣምላክን ከእብዮም ሓላፊነት ስለ ዘለዎ ቤተሰብ መጀመርያ ወለዲ ንደቆም ቤተክርስትያን ስለ ዘምፅዎም ጥራይ ክርስትና ፅቡቅ ገይሮም ዝፈልጡ ይመስለና፣ ግን ኣይኮነን። ቤተክርስትያን ተበርክቶ ናታ ሓላፊነት ኣለዋ፣ ወለዲ ድማ ዘበርክትዎ ናቶም ሓላፊነት ኣለዎም ማለት እዩ። እታ ናይ መጀመርያ ናይ እምነት መሰረት ናይ ክርስትና መሰረት ፍርሃት ኣምላክና ምእዛዝ ዝመሃሩላ ቦታ ገዛኦም እያ። መፅሓፍ ቅዱስ ኣብ ዘዳግም 6 ካብ 6 ስጋብ 9 እዚ ኣነ ዝእዘካ ቃላት ኣብ ልብኻ ይሁን እዩ ዝብል። ንደቅኻ መሃሮም፣ ኣብ ቤትካ ኮፍ ምስ በልካ፣ ኣብ መገድኻ ክትከይድ ከለኻ፣ ኣብ በጥ ምባልካ፣ ኣብ ምትንሳእኻ ብኡ ተዛረብ። ንምልክት ኣብ ኢድካ እሰሮ፣ ኣብ መንጎ ኣይንትኻ ድማ ይሁን፣ ኣብ ልዳት ቤትካ፣ ኣብ ማዕፆኻ ድማ ፀሓፎ ይብል። እንታይ እዩ ዝብል? ነቲ ቃል ኣምላክ መጀመርያስ፣ ነቲ ህጊ ኣምላክ፣ ነቲ ስርዓት ኣምላክስ
ኣብ ልብኻ ይሓሉ ንመን ንወለዲ እዩ ዝዛረብ ዘሎ ማለት እዩ። ወለዲ በቲ ስሩትን በቲ ሓቂ ዝኾነ መሰረታዊ ሓቂ ልቦም እንድር ተመሊኡ ሕጊ ኣምላክ ስርዓት ኣምላክ ዝፈልጡ እንድር ኮይኖም ኣብ ልቦም እቲ ስርዓት ኣምላክ ኣሎ ማለት እዩ። ነቲ ዝፈለጥዎ ሕጊ ድማ ንደቆም እንታይ ክገብርሎ መሃሮም፣ ንደቅኻ መሃሮም እዩ ዝብል። ኣብ ኩሉ ቦታ ድማ ከም ዝርእይዎ ጌርካስ ኣብ ገዛኻ ፀሓፎ፣ ኣብ መንደቅካ፣ ኣብ ኩሉ ዝረኣይ ቦታ፣ ኣብ ዓይንኻ ሕጅስ ናይቲ ገዛ ናይ ገዛና መሰረት ሕጊ ኣምላክ ስርዓት ኣምላክ ቃል ኣምላክ እንድሕር ኮይኑ ደቅና ድማ ኣብ ገዛ ነዚ ሓቂ ሒዞም ይወፅዮም ማለት እዩ። ሕጂ ኣብ ዝኾነ ክኸዱ ከለውስ ነቲ ኣብ ገዝኦም ዝረኣይዎ ሓቂ ንኡ እዮም ክነብሩ ዝደልዩ። ኣብ ምሳሌ ቃል ኣምላክ እንታይ ይብል? ንቆልዓ እታ ዝኸደላ መገድስ ኣላምዶ እሞ ምስ ኣረገ ካባ ኣየልግስን እዩ። ኣላምዶ ማለት ትሬን ግበሮ። ክነላምዶ ከለናስ ደጊምና ደጋጊምና እንዳገበርና ከም ዝገብር ክንገብሮ ኣለና ማለት እዩ። ኩሉ ነገር ድማ መሰረት ኣብ ንእስነት ግዜ ዝስረት ናይ ሓደ ገዛ ድልዳለን ፅንዓትን ዝፍለጥ ኣብ መሰረት እዩ። እታ መሰረት ናይ ክርስትና ድማ ኣብ ገዛኦም ክረኽብዎ ኣለዎ። ጀስት ቤተክርስትያን ምሃድ ተሳሊምካ ምምላስ ዋላ ሓንቲ ዘይምፍላጥ እንድህር ኣሎ ኣብቲ ድሕሪ 18 ዘሎ ዕድሜ ብዙሕ ነገር እዩ። ጓል ኣንስተይቲ ወዲ ተባዕታይ ልቦም ዝማርኽ ማለት እዩ። ብንእስነቶም ግን ብፍርሃት ኣምላክን ብትእዛዝ ኣምላክን ብቅድስና ምንባር እንታይ ምዃኑ ፅቡቅ ገይሮም እንዳፈለጡ እንድህር ኣብዮም ነቲ ሓጢኣት ይፍንፍንዎ እዮም ማለት እዩ። ስለዚ ካብ ሓጢኣት ዝፈለየና ሕጊ ኣምላክ ምፍላጥ እዩ። ሕጊ ኣምላክ ዘይምፍላጥ ድማ ኣብ ሓጢኣት ክንነብር ይረዳእና እዩ ማለት። ስለዚ ምርጫና እታ መሰረታዊ ነገር ኣብ ገዛና ክትህነፅ ኣለዋ። ብዙ ግዜ ወለዲ እንታይ ይመስለና? ኣብ ቤተክርስትያን ስለዝወሰድናዮም ጥራይ ስርዓት ኣምላክ ዝፈልጡ ይመስለና፣ ንክርስትና ፅቡቅ ገይሮም ዝፈለጡ ይመስለና። ግን ኣይኮነን። ኣብ ገዛና ቃል ኣምላክ ክነንብበሎም ኣለና። ኣብ ገዛና ፀሎት ክንምህሮም ኣለና፣ ክንፅሊ ኣለና። ኣላምዶ ክብል ከሎ እዚ ግበሩ ፀሊሁም ደቂ ሰባትን ቆሉት ኣይኮነን። እንዳፀለና ብሓንሳብ ኮይና እንዳፀለና መፅሓፍ ቅዱስ እንዳንበብና ንደቅና እንዳንበብና ክንከይድ ኣለና ማለት እዩ። ሕጂ እታ ናይ ክርስትና ነፀብራቅስ ኣበዮም ዝረኽቦ? ኣብ ገዛኦም እዮም ዝረኽቦዋ። ድሓር ካባስ ኣየልግሱን እዮም ዝብል መዓስ ኣብ ርጋኖም ኣብቲ እቤቶም ኣብቲ መንሰይ ዕድሜዮም ካብታ ዝረኣይዋ መሰረት ኣየልግሱን እዮም። ሓደሓደ ግዜ ዋላ ብስርዓት ተማሂረን ኣብ ቤቶም ፅቡቅ መንፈሳዊ ኣገልግሎት እንዳረኸባ ኣበይንም ሓደሓደ ቆልዑት ክወፁ ይኽእሉ እዮም። ንምንታይ ንእስነት የታልል እንድዩ እታ ኣብ ደገ ዘሎ ነገር ማራኺ እዩ ንኦም፣ ሓድሽ ነገር እዩ ዝመስሎም። ኣብ ዩኒቨርሲቲ ክኸዱ ከለው ካብ ቤተሰብ ርሒቆም ክኸዱ ከለውስ እቶም መሓዙቶም ዝገብርዎ ነገር ክገብሩ እዮም ደስ ብሎም። ምክንያቱም ኣብቲ ናይ ንእስነት ዕድሜኦም ኣብ ገዛኦም ከምኡ ስለዘየለ ክገብሩ ስለዘይከኣሉ ከምኡ ክገብሩ ይደልዮም። ግን ምስ ረኣይዎ ፅቡቅ ከም ዘይኮነ ኣፀቢኡ ይርድኦም። ንምንታይ ሓቅ እንታይ ምዃኑ፣ ሓጢኣት እንታይ ምዃኑ፣ ዓለም እንታይ ምዃኑ ኣቀዲሞም ፅቡቅ ገይሮም ስለዝተምሃሩ ፅቡቅ መሰረት ስለዝተነፀፈሎም ካብቲ ሓቂ ኣይጠፉን እዮም። ተመሊሶም ብምርዳእ ይመፅዮም ማለት። ስለዚ እታ ናይ መጀመርያ ናተይ ምክረይ ኣብ ገዛና ገዛና ማለት ኣብ ገዛና ስድራ ብሓንሳብ ኮይናስ ከምቲ ኩሉ ነገር ብህብረት ንገብር፣ ማኣዲ ብሓንሳብ ንኸውን፣ ኣብቲ ኩሉ ማሕበራዊ ነገር ናይ ፋሚሊ ነገር ንገብር፣ ቤተክርስትያን ብሓደ ተታሒዝና ንኸይድ፣ እታ ቀዳመይቲ ንኣምላኮ በግሎ ክፈልጡ ኣብ ገዛስ ክመሃሩ ኣለዎ። ኣደ ክትምህር ኣለዋ፣ ኣቦ ክምህር ኣለ። ብፍላይ ኣቦ ሓላፊነት ክወስድ ኣለዎ። ናይ ገዛ ምምሃር ሓላፊነት ብጣዕሚ ኣገዳሲ እዩ። ብድሕሪኡ እቲ ሓቂ ዝፈለጥዎ ድማ ኣበይ ይውስኸሎም? ኣብ ቤተክርስትያን ድማ ክውስኸሎም ኣለዎ ማለት እዩ። ስለዚ ገዛና እንታይ ይመስል ወለዲ? ድሕሪ 18 ዓመት ድሕር እታ ናይ ጉብዝና ዕድሜዮም ገገዲፎምና ናብ ዓለም ከይዶም ዝተጨነቁ ድማ ተመሊሶም መፂኦም ዋላ ካሄዶም ፅቡቅ ዘይከውነሉ ምክንያት ኣብ ገዛኦም ስሩት ዝኾነ ፅሩይ ዝኾነ ሓቂ ስለዘይፈልጡ ማለት። ስለዚ ወለዲ ናብዚ ሓቂ ክንመፅእ ኣለና።
ሕጂ ድማ እሶም ሕጂ ንዛረበለን ዘለና ደቂ ኣንስትዮ ድማ ሓዳር ገይረን ኣለዋ ቆሉት ወሊደን ኣለዋ ነቲ ናብረአን እንታይ ክገብራ ኣለዋ በዚ ፍርሃት ኣምላክ ከእብያ ክመሃር ኣለዋ ማለት ከንብብ ኣለዋ መፅሓፍ ቅዱስ ገፅ ኣምላክ ክደሊ ኣለዋ ናብ እግዚኣብሔር ክምለስ ኣለዋ ማለት እዩ። እታ ካልአይቲ እታ ድካም ትመስለኒ እታ ቀዳመይቲ ገዛና እዩ እቲ ድካም እቲ ካልኣይ ድማ ቤተክርስትያን ቤተክርስትያንናስ ዓብይ ድኻም ኣለዋ። ንምንታይ ቤተክርስትያን ጉስነት የድልያ እዩ ነተን ደቂ ኣንስትዮስ ክትገዋስየን ኣለዋ። መፅሓፍ ቅዱስ ብዛዕባ ጉስነት ክዛረብ ከሎ ኣብ ዮሃንስ 21 ካብ 15 ስጋብ 17 ጉስነት ፍቅሪ ምዃኑ ኢና ንምሃር ካቡ ጎይታ የሱስ ክርስቶስስ ንስምዖን ንጴጥሮስ እንታይ ኢልዎ ተፍቅረኒ ዲኻ ኢልዎ እታ መጀመርያ ሕቶ ተፍቅረኒ ዲኻ ኢልዎ ከም ዘፍቅረካስ እስኻ ትፈልጥ ኢሉ መሊሱሎ እንታይ ኢልዎ ህያወይተይ ኣብልዕ መሊሱ ድማ እታ ሕቶ ተቀሪባትሉ ካልኣይ ግዜ ኣባግአይ ሃሉ እታ ሳልሰይቲ ድማ እታ ሕቶ ምስ ቀረበትሉ ኣባግአይ ድማ ኣብልዕ ሕጂ ተፍቅረኒ ዲኻ ኢልዎ ኣገልግሎት ጉስነት ፍቅሪ እዩ። ቤተክርስትያን ካህናትና ዲያቆናትና ኣገልገልትና መምሃራናስ ብፍቅሪ ነዚ ህዝብስ ክጓስይዎ ዘይክእሉ እንድህር ኮይኖም እታ ጎይታ ዝኣዘዛ ትእዛዝ ኣብ ቤተክርስትያን የላን ማለት እዩ። ኣብ ቤተክርስትያን ኣብ ሰንበት ጥራይ ብቅዳሴን ብቃል ኣምላክን ንነፍሳት ነቶም ደቅናስ ደቂ ኣንስትዮ ይሁኑ ንኣሽቱ ቆልኡትስ ክንጓስዮም ኣይንክእልን ኢና። ሰንደይ ስኩል ክህሉ ይኽእል እዩ ግን ብዝግባእ ፍቅሪን ብዝግባእ ጉስነትን መፅሓፍ ቅዱሳዊ ሓቅታትን ደቅና ክነእብዮም ኣለና ቤተክርስትያን። እዚ ድማ ናይ ቤተክርስትያን ሓላፊነት እዩ። እታ ፀገም ሕጂ ቤተክርስትያን ከም ዝግባእ ንደቂ ኣንስትዮ ዝኸውን ትምህርቲ የብላ እቲ ድኻም ናይ ቤተክርስትያን ክንሪኦ ከለና ማለት እዩ። እዚ ድማ ብፍቅሪ ዝጓሰዩ ንምንታይ መዓልታዊ ዘእብየን ምግቢ ዝኾነ ህጊ ኣምላክ ቃል ኣምላክ ክመሃር ኣለዋን ማለት እዩ። ኣብ ቤተክርስትያን መፅአን ተሳሊመን ጥራይ ዝኸዳ እንድር ኮይነን እቲ ናይ ቤተክርስትያን ስነስርዓት ጥራይ ተማቂለን ዝኸዳ እንድር ኮይነን እኹል ምግብስ ኣይረኽባን እየን ማለት። ስለዚ ህያወይተይ ኣብልዕ ኢልዎ ትፈትወን እንድር ኮይንካ ተፍቅረኒ እንድር ኮይንካ ኢልዎ ጴጥሮስ ኣብልዕ ኣባግአይ ድማ ሃልወን ካብ ዝኾነ ክፉ ነገር ድማ እንታይ ክበረን ሃልወን። እዚ ፍቅሪ ዘድልዮ ኣገልግሎት እዩ ማለት እዩ። ሳልሳይ ኣባግአይ ድማ ኣብልዕን ሕጂ ምግቢ ንምድላው ፍቅሪ የድሊ ኣገልግሎት ፍቅሪ እዩ። ብፍቅሪ ተበጊስና ኣብ ጎይታ ዘለና ፍቅርን ኣብ ጎይታ ዘለና ፍቅሪ ምብጋስስ እስዩ ኣብ ምእመናና ኣብ ደቂ ኣንስትዮ ይሁን ኣብ ደቂ ተባትዮ ኣብ ደቅና ኣብ ሂወቶም ዝኣይ እቲ ኣብ ቤተክርስትያን ዘሎ ናይ ፍቅሪ ኣገልግሎት ኣገዳሲ እዩ ማለት እዩ። ሕጂ እዚ ኣገልግሎት ፃዕሪ ይደልዩ ትጋህት ይደልዩ ምህላው ማለት ካብ ዝኾነ ክፉ ነገር ምህላው ስለ ዝኾነ ስለዚ ፅቡቅ ገይሮም ቤተክርስትያን ኣገልገልትና መሰረታዊ ትምህርት እቲ ሓቂ ኩሉ ግዜ ነገር ካብ መሰረት እዩ ዝእረ ይለኩም ኣለኹም መሰረት እንድር ተበላሽዩ ገዛ ኣይድልድልን እዩ ከምቲ ኣብ ቃል ኣምላክ ዝብል ማለት እዩ። ኣብቲ ፅኑ መሰረት ዝተሃነፀ ገዛ ዝኾነ ነገር መፅዩስ ኣይግብጥሎን እዩ። ኣብ ህፃን ኣብ ዘይደልደለ ነገር ዝተመስረተ ገዛ ግን ይፈርስ እዩ ከም እዩ ኣብ ዝኾነ ዕድመስ ኣሌን ካብ ቤተክርስትያን ርሒቐን ናብ ዓለም ዝኸዱ ዘለው ደቂ ኣንስትዮ ማለት እዩ። ስለዚ እታ ቤተክርስትያን እዚ ሓላፊነታ ተረድዩ ብግቡእ ክትምህርን ክትግስፅን ክተሰልጥንን ኣለዋ ማለት እዩ። ናይ ጎይታ ኣገልግሎት ክንርኢ ከለናስ ጎይታ የሱስ ክርስቶስ ኣብ ምድሪ በቲ ዘገልገለሉ ዘመንስ እንታይ ንርኢ? ብዙሓት ደቂ ኣንስትዮስ ምስኡ ይመሃራ ነይረን። ናይ ጎይታ ትምህርትስ ፅቡቅ ገይረን ኮፍ ኢለን ይመሃራ ነይረን። ካብተን ተምሃሮ ናይ ጎይታስ መግደላዊት ማርያም፣ ሓፍቲ ኣልኣዛር ጎይታ ክመፅ ከሎ በቲ ትምህርቱ ብጣዕሚ ትማረኽ ስለዝነበረት ኩሉ ነገር እዩዋ ገዲፋ ኮፍ ትብል ነይራ። ንምንታይ ነቲ
ቃል ኣምላክ ካብ ኣፉ ዝወፅእ ናይ ጎይታ ቃል ክትሰምዕ ኮፍ ትብል ነይራ። ኩለን ደቂ ኣንስትየስ ኣብ ጎይታ ኣገልግሎትስ ተሳተፍትን ነቲ ስርዓት ኣምላክን ነቲ ህግ ኣምላክን ካብ ጎይታ ኣፍ ዝወፅእ ቃል ይመሃራ ነይረን ማለት እዩ። ስለዚ ጎይታ ምስ ከደም ምስ ደቀ መዛሙርት ኮይነን ደቀ መዛሙርት ዝብል ስያሜ ተዋሂቦን ይስእባን ንጎይታ የገልግላ ነይረን ማለት እዩ። ስለዚ ቤተክርስትያን ሎሚ ናብ ከምዚ ምርዳእ ክትምለስ ኣለዋ። ቤተክርስትያን ንህዝባ ዝኸውን ንደቂ ኣንስትዮ ዝኸውን መድረክ ንደቂ ኣንስትዮ ዝኸውን ትምህርት ክተዳለው ኣለዋ እየ ዝብል እታ ፀገም እሳይ እታ ካልአይቲ ዝሓሰብክዋ። እታ ሳለሰይቲ ድማ ንዓለም ምፍታው እታ ናይ ንእስነት ዕድመ ክደግሞ የ ፅቡቅ መሰረት ዘይብሉ መንነት እንድሕር ፀኒሕዋ እታ ጓል ኣንስተይቲ ኣብቲ ናይ ጉብዝና ዕድሜያስ ዓለም ደስ ትብላ እያ። ምክንያቱም ዓለም ተንፀባርቅ እያ ትማርኽ እያ ማለት እዩ። እና እቶም ካልኦት መሓዙታ ደቂ ትምህርታ ደቂ ሰፈራ ዝኸድዎ ኣካሄድ እንታይ ትኸውን ደስ ይብላ። ዋይ ኣንስ እዚ ድመይ ዘይራየሉ ዘይዞረሉ ዓለም ዘይርያ ዝብል ኣተሓሳስባ የተምፅእ። ምክንያቱም ዝተነፀፈላ ሓቂ ስለዘየለ ጀስት ምምልላስ ጥራይ ስለዝኾነ ብምምልላስ ነቲ ሓቂ ክንፈልጦ ኣይንኽእልን። እቲ ሓቂ ክጠቅመና ክንነብረሉ እንድር ኮይናስ ክነንብቦን ክንነብሮን ኣለና። ብተግባርን ብምልምማድ ኣብ ሂወትናስ ክነተግብሮ ኣለና ማለት። ስለዚ ዓለም እቲ ባራኺ ዝኾነት ዓለም ድማ ካብቲ ሓቂ እንታይ ትገብራ ካብቲ ዝነበረቶ ምምልላስ ገምጢላ ተውፃያ ማለት እዩ። መፅሓፍ ቅዱስ እንታይ ይብል ብዛዕባ ዓለም ክዛረብ ከሎ? ፍቅሪ ዓለም ሲ ንኣምላክ ፅል እዩ ይብል። ንዓለም ምፍታው ፅል እዩ ምዃኑ ዶ ኣይትፈልጡን ይኹም? እምበኣር ፈታዊ ዓለም ምዃን ዝደሊ ንሱ ፀላይ ኣምላክ እዩ ይብል። ንዓለም ዝፈትው ምስ ኣምላክ ድማ ይበኣስ ማለት እዩ። ሕጂ እንታይ ማለት እዩ ምስ ኣምላክ ምንበኣስ ማለት? ዓለም ናይ እግዚኣብሔር ኣይኮነት እዩ። እታ ዓለም ካብ እግዚኣብሔር እንታይ ትገብርና ትፈለየና። ምክንያቱም እቲ መገዲ እቲ ኣካሄዳ እቲ ሂወትስ ብፅድቂ ንምንባር ዘይኮነ ንዓለም ዘህጉስ ንዓለም ባህ ዘብል ንስጋኻ ደስ ዘብለካ ንግዜያዊ ማለት እዩ ዘላቂ ዘይኮነ። ምክንያቱም ዓለምም እቲ ትምኒታ ኩሉ እንታይ ክኸውን ክሓልፍ እዩ ዝብል ቃል ኣምላክ። እታ ትሓልፍ ዓለም ግን ንእስነት የታልለካ እንዲዩ ንእስነት ብጣዕሚ እዩ ዘታልለካ። ብቀሊሉ ኢኻ ነቲ ዝማርኽን ግዜያዊ ነገር ብርቅርቅ ዝብል ነገር ክትመርፆስ ባህርያዊ እዩ። ስለዚ ንኸምኡ ትጋለፅ ማለት እዩ። ሕጂ ቀዳማ ዮሃንስ 2 ካብ 15 ስጋብ 17 እንታይ ይብል? ንዓለም ወይስ ነቲ ኣብ ዓለም ዘሎ ኣይትፍተውዎ ይብል። ሓደ እኳ ንዓለም እንተፈትዎ ፍቅሪ ኣቦ የብሉ። ንዓለም እንድር ፈትዩስ ንኣምላክስ ኣይፈትዎን እዩ ዝብል። ክልተ ፍቅሪ የለን። ፍቅርስ ሓንቲ እያ። እሳ ድማ ንኣምላክ ብፍፁም ሓይልና ብፍፁም ሓሳብና ብፍፁም ነፍስናን ልብናን እንታይ ክንገብር ክንፈትዎን እግዚኣብሔር። እዚያ ዕላማ ኣምላክ ማለት እዩ። ንኣምላክ ብሙሉ ልብና ብሙሉ ሓሳብና ብሙሉ ስሜትና ብሙሉ ፈቃድና ኩሉ ነገርናስ ንኣምላክ ክንፈቱ። ንዓለም ዝፈቱ ንእግዚኣብሔር ኣይፈትዎን። ክልተ ፍቅሪ ስለዘየለ ማለት እዩ። ቁፅሪ 16 እንታይ ይብል? ኩሉ እቲ ኣብ ዓለም ዘሎ ፍትወትን ስጋን ፍትወትን ዓይንን ንብረትን ትእቢትን እዚ ካብ ዓለም እዩ እምበር ካብ ኣቦ ኣይኮነን። እንታይ ኣብ ዓለም ዘሎ ፍትወት ስጋ ፍትወት ስጋ ፍትወት ዓይን ትኻስ ንብረት እዚ ዓለም ትእቢትስ ካብ ኣምላክ ኣይኮነን። ካብ ምንታይ እዩ? ካብ ዓለም እዩ። እዚዩ ዝማርኻ ትወፅእ ማለት እዩ። እቲ ትርዮ ነገር እቲ ፍትወት ዓለም እቲ ብዙርያ ትርዮ ነገር እቲ ፅባቐ ስጋ እንታይ ገብራ ካብቲ ትመላለሰሉ ዝነበረት ብዘይ ምርዳእ ትኸደሉ ዝነበረት እንታይ ገብራ የውፃ ማለት እዩ። እቲ መድረክ እያ ትቅይር እምበር ኣብ ቤተ ክርስትያን ከላ ርድኢታስ ኣይነበራን ማለት ነቲ ሓቅስ ምፍላጥ ይጎድል ምልኣት ዘየሉ መንነት ይህልወና ማለት። ስለዚ ዓለም ፍትወት ድማ ካብ ኣምላክ እንታይ ገብረና ይፈለየና። ካብቲ
ቆሎን ቅዱስ ዝኾነ መገዲ ይፈልየና ማለት እዩ እና እቲ ካልኣይ ካብ ቤተክርስትያን ዝፈለያ ካብቲ ትመላለሰሉ ዝነበረ መገዲ ዝፈለያ ዓለም እዩ። ዓለም ድማ ብዕድሜ ዝመፅእ ፅልዋ ምዃኑ ኣብዚ ቁሩብ ክዛረብ ደሊ። እቲ ሳልሳይ ሰይጣን ዝበሃል ዝፀላ ኣለና። ሰይጣን ኣበይ ኣሎ? ኣብ ዓለም። ዝኾነ ሰብ ናብ እግዚኣብሔር ክመፅእ በቲ ቁንኡን ሓቀኛ መገዲ ክኸይድ ዘይደሊ ፀላኢ ኣለና፣ እሱ ድማ ሰይጣን እዩ። ሰይጣን ብረቂቅ መገዲ እዩ ዝግለፅ፣ ምክንያቱ መንፈስ ስለዝኾነ ማለት እዩ። ሓደሓደ ግዜ ፅቡቅ መሲሉ እዩ ዘታልለና። መሓዛ ብመሓዛ ይመፅእ፣ ብደቂ ክላሳ ይመፅእ፣ ብዝኾነ መገድስ ይመፅእ። ኣብ ጥቓስ ፅቡቅ ነገር ገይሩስ የቅርበላ። ልክ ኣዴና ሄዋን ከም ተስተጋገየቶ ማለት እዩ። ምስ ራኤቶ ኣብ ዓይና ፅቡቅ፣ እቲ ድምፂ ምስ ሰምዐት ድማ ናይ ተመን ድምፂ ምስ ሰምዐት ድማ እቲ ቃል ድማ ፅቡቅ፣ እቲ ፍረ ምስ ራኤቶ ድማ ብጣዕሚ ዘብህግ ምዃኑ ራኤት። በቃ ቀንጢባ በለያቶ ማለት እዩ። እቲ ስርዓት ኣምላክ እቲ ጎይታ ዝበለን ኣብቲ ገነት ዝተዋህበን ትእዛዝ ዘደርቢ ገይሩ ፅቡቅ ገይሩ ኣቅሪቡላ። ኖኖኖ ሞት ኣይኮነን ትሞቱ ከምዚኹም ትኾኑ ኢሉ ብጣዕሚ ኣፀቢቁላ ማለት እዩ። ኣሃ እዚያማ ብጣዕሚ ፅብቕቲ ያኢላ ቀንጢባ በሊዓ መሊሳ ድማ ንኣዳም ድማ ኣብልያቶ። ሕጂ ውድቀት መፅዩ ናብ ምድሪ። ሰይጣን ብዝረቀቀ መገዲ እዩ ዝፃወተልና ማለት እዩ። ኣዴና ሄዋን ክትጋገይ ከላ ምስ እግዚኣብሄር ኮይና፣ ንእግዚኣብሄርስ ምስ ሰይጣን ሃሚያቶ። እዚ ከመይ ገይሩ ንዓይንኻስ ከም ዘፀልምተካ ይረአየካ። እቲ ዝተከፈተ ዓይና እቲ ናይ ስጋዊ ትምኒትን ናይ ስጋዊ ድሌት ዓይና ተከፊቱ። ቅድሚ ሕጂ ዓይና ንእግዚኣብሔር ይርኢ ነይሩ፣ ክብሪ ኣምላክ ይርኢ ነይሩ፣ እቲ ዝተገበረላ ብዙርያ ዘሎ ፅቡቅ ነገር ጥራይ ይርኢ ነይሩ ማለት እዩ። ድሓር ግን ናይ ሰይጣን ድምፂ ብጥበብ ምስ ሰምዐት ግን ተቀይራ፣ ውድቀት ናብ ዓለም ዘምፅእ ውሳኔ ወሲና ማለት። ስለዚ ኣይኮነን ብስርዓት ኣምላክን ብህጊ ኣምላክ ዘይእበናዮም ደቅና ክወስደልና ኣብ ምስ እግዚኣብሔር ኮይና ሄዋን ተጋግያ። ስለዚ ሰይጣን ረቂቅ ዝኾነ ናይ ምስሓት ጥበብ ኣለዎ ማለት። ስለዚ ከምዚያ ገይሩ ገዛኢ እዛ ዓለም ይብሎ ዮሃንስ 14:30 ገዛኢ እዛ ዓለም እዚ ይብሎ ንመን? ንሰይጣን። ኣብ ምድሪ ዝገዝእ መንፈስ እዩ ይገዝእ። ከመይ ገይሩ ካብቲ ሓቂ ገልቢጡ ከም ዘውፃናስ ጥበብ ኣለዎ ማለት እዩ። ካልእ ካብ ኣዴና ሄዋን ካልእ ድማ ይሁዳስ ይገርመኒ ምስ ጎይታ ኮይኑ ናይ ጎይታ ትምህርት ዝተባሃረ ማለት እዩ። ዳይሬክት ነቲ ሓቂ ካብቲ ሓቂ ሓቀኛ ኣምላክ ሓቂ ዝተቀበለ ሰብ እዩ። ምስ ደቂ መዛሙርት ስጋ መወዳታ ዝኸደ ሰብ እዩ። ግን ብዘይተረድአና መገዲ ናይ ገንዘብ ፍቅሪ ግን ኣብ ልቡ ሓዲርዎ ማለት እዩ። መገን ካብ እግዚኣብሔር ካብ ጎይታ ዕላማ ዝግንጥሎ ማለት እዩ። እና ናይ ገንዘብ ፍቅሪ ስለዝነበሮ በቲ ናቱ ፍቅሪ ገይሩ ሰይጣን ካብ ጎይታ ከም ዝርሕቕ ገይርዎ፣ ሂወቱ ከም ዘጥፍእ ገይርዎ። ነቲ ሂወት ዝሃቦ ጎይታ ደቂ መዛሙርት ካባይ ክትከዱ ትደልዩ ዲኹም ተባሂሎም ምስ ተሓተቱ ናበይ ክንከይድ ኢሎም፣ እስኻ ናይ ሂወት ቃል ኣለካ ካባሃስ ናበይ ኢና ንኸይድ ኢሎም እዮም መሊሶም። ይሁዳ ግን ካብ ጎይታ ዝፈልዮ ነገር ኣብ ልቡ ሰይጣን ኣቐሚጡ፣ እቲ ሓሳብ ድማ በታ ዝፈትዋ ነገር እታ ዝፈትዋ ድማ ገንዘብ ነይራ። ስለዚ ብገንዘብ ከምዚ ጌርካስ ንጎይታካ ክትሸጠልና ትኽእል ዲሃ ኢሎም ደሊሎሞ እወ ሸይጥዎ ንጎይታ። ሕጂ እንታይ ንምሃር ካብዚ? ክንደይ ረቂቅ ምዃኑ ምስ ጎይታ ዘሎ ሰብ እኳ ገምጢሉ ከም ደውፅእ። ኣይኮነን ቤተክርስትያንና ሙሉእ ትምህርት ንደቂ ኣንስትዮ ዘይብላ፣ ኣብ ገዛና እቲ ስርዓት ዘለዎ ኣምልኮ ዝማሬ ናብ ኣምላኽ ዘጥምት ሂወት ዘይብሉ ገዛ ኣብን ኣቢናስ መሊስና ድማ ኣብ ቤተክርስትያንና ንኣና ዝኸውን ትምህርቲ ዘይብሉ ቦታ ኣቢናስ ዓለም ገንጢላ ክትወስደናስ ዘገርም ኣይኮነን፣ ኣየድንቕን ማለት እዩ። ምስ ጎይታ ዘለው ሰባት እኳ ካብ ጎይታ ኢድ መንጢሉ ዘውፅእ ሓይል ኣለዎ ሰይጣን። ንምንታይ?
መሰረትና ድልዱል ስለ ዘይኮነ እቲ ሓቂ ብግቡ ስለ ዘይንፈልጦ ዘለና ስለዚ ሰይጣን እቲ ካልኣይ ፀላኢና እዩ ማለት እዩ እና ካልኣይ ቆሮንቶስ ኣርባዕተ ካብ ሰለስተ ስጋብ ኣርባዕተ እንታይ ይብል እቲ ብርሃን ወንጌል ናብ ክብሪ ክርስቶስ ንሱ ከዓ ምስሊ ኣምላክ ምእንቲ ከይብርሃልኩም ሲ ኣምላክ እዚያ ዓለም እዚ ንሓሳቦም እቶም ዘይኣምኑ ኣፀልመቶም ይብል ኣምላክ እዚ ዓለም መን እዩ ሰይጣን ነቲ ሓሳቦም እንታይ ገይርዎ ኣፀልሚትዎም ከም እቲ ናይ ክርስቶስ ብርሃን ከይበርሃሎም ናብቲ ብርሃን ኣቢሎም ከይከዱስ ኣምላክ እዚ ዓለም ነቲ ኣእምሮም እንታይ ገይርዎ ኣፀልሚትዎ ይብል እሱ ፀልማት ስለዝኮነ ናብቲ ፀልማት እዩ ዝመርሓና ማለት እዩ እቲ ፀልማት ድማ ነቲ ብርሃን ከይንጥምቶ ይክልክለና ኣብ ፀልማት ብርሃን የለን ዓለም ድማ ፀልማት እያ ኣብቲ ፀልማት ዓለም ግን ብብርሃን ክርስቶስ ክንመላለስ እንድር ኮይና መገዲ ኣምላክ መገዲ ፅድቂ ክንመርፅ ብግዲ እዩ ማለት ስለዚ ናይዚ ዓለም ኣምላክ ሰይጣን እዩ ናይዚ ዓለም ኣምላክ ሰይጣን እዩ ካብዚ ሃይሊ ወፂና ስኢርና ኣምላክ ናብ ኣምላክ ክንመፅእ የድልየና እዩ ማለት እዩ ነዚ ድማ መፅሓፍ ቅዱስ ንሰይጣን ክንስእሮ እንድር ኮይና ኣፀዋር ኣምላክ እንታይ ግበሩ ልበሱ ይብል እቲ ኣፀዋር ኣምላክ ኩሉ ለቢስናስ ንፀላ ኢና እንታይ ክንገብሮ ኣለና ክንስእሮ ኣለና ክነሸንፎስ ኣለና እቲ ኣፀዋር ኣምላክ ድማ ትጥቂ ኣምላክ እዩ ቃል ኣምላክ እዩ ክንእጥቆ ኣለና ነቲ በቲ ስርዓት ኣምላክ በቲ ሕጊ ኣምላክ ስርዓት ጌርና እንድሕር ኣብና ነቲ ሕጊ ኣምላክ ሓቂ ድማ ተቐቢልናዮ ኣሚንናዮ ንስእቦ እንድሕር ኮይና ንሰይጣን ክንስእሮ ንኽእል ኢና ንዓለም ክንስእራ ንኽእል ኢና ማለት እዩ ምስቲ ኣሸናፊ ጎይታ ኮይና ክነሸንፍ እንድር ኮይናስ ህብረትና ምስ ኣምላክ ክኸውን ኣለዎ ማለት እዩ ሕጂ ነዚኦም ኣህዋትና ኣህዋተይ እንታይ ምበልኩ ከም መጠቃለለያ ገይረ ዓለም ማለት ማግኔት እያ ትስበካ እያ ዝማርኽ ነገር ድማ ኣለዋ ንግዜኡ ዝማርኽ ነገር ኣለዋ ምሽ ሰይጣን ድማ መታለል እዩ ኣታላይ ይብሎ ምሽ ሰራቂ ይብሎ መፅሓፍ ቅዱስ ሌባ ይብሎ ሰራቂ እዩ ማለት ሕጂ ካብቲ ሓቂ እዩ ዝዘርፈና ካብቲ ሂወት እዩ ዘውፃና ማለት እዩ ዓለም ድማ መታለሊት እያ ኢላ ተታለለካ እያ እቲ ሓቂ ኣብ ውሽጢካ እንድሕር ዘየሎ ናይ ግድን እዩ ብቀሊሉ ክትፈርስ ኣይኮነን ከምኡ ሰይጣን ነቶም እሙናት እኳ ከመይ ገይሩ ከም ዘታልል መገዲ ኣለዎ ማለት እዩ ካብዚ ንድህነሉ ግን ናብቲ ስሩት መሰረት ክንምለስ ኣለና እቲ ስሩት መሰረት ክርስቶስ ኢየሱስ ክርስቶስ ወዲ ኣምላክ ንኡ ብምእማን ክንስእቦ ዝግባኣና መገዲ ሒዝናስ ክንከይድ ኣለና ማለት እዩ ሕጂ ድሕሪ 18 ዓመት ኣብ ታሕቶ እዩ ዝተሓተትክዎ ማለት እዩ ይምለሳ ድሕሪ ሓዳር ምስ ገበራ ምስ ወለዳ ናብ ቤተክርስትያን ይምለሳ ክምለሳ ከለዋ ግን ሶሪ እታ ትግርኛ ዳይሬክት ካብ ኣማርኛ ስለዝትርጉማ እየ ክምለሳ ከለዋ ግን እንታይ ዝኮና ቅድምም ፅቡቅ ዘር ኣይነበረንን ድሓር ድማ ካብ ዓለም ሂዘኖ ዝመፃ ዝተፈላለየ መሪር ዘር ኣሎ ፍረ ኣሎ ማለት እዩ እቲ መሪር ፍረ ዋላ ቤተክርስትያን መፅአ ኣጊበን ኣይነብራን እየን እሾክ እየን ዝኮና ንቤተክርስትያን ንምእመናን ንኣገልገልቲ ተመዋገድቲ ተከራከርቲ ሓመይቲ ብዙሕ ነገር እየን ዘሸግራ ነቲ ስርዓት ጥራይ ኣብቲ ቤተክርስትያን ንምምልላስ እየን ዝመፃ ስለዚ ቤተክርስትያን ኣብዚ ግዜ ናታ እዮ ክትኣይ ኣለዋ ማለት እዩ ቤተክርስትያን ከምቲ ጥፉ ወዲ ጠፊኡ ዝነበረ ናብ ኣቦ ምስ ተመለሰ ኣቦ ብፍቅሪ ተቐቢሉ እቲ ዝከበረ ነገር ከም ዝገበረሉ ዓብይ ግብዣ ከም ዝገበረ ዘድልዮ ኩሉ ነገር ከም ዝገበረሉ ከምኡ ቤተክርስትያን ብፍቅሪ ተቐቢላ ነተን ዝምለሳ ደቂ ኣንስትዮስ ኮፍ ኣቢላ ክትምህረን ኣለዋን ኮፍ ኢለን ኣብ ቤተክርስትያን ክምሃር ኣለዋን ቃል ኣምላክ የናግፈካ እዩ ካብቲ ኩሉ ህማቅ ባህሪ ህማቅ ተግባርን ህማቅ ኣካሄዳን ይቅድሰካ እዩ ቃልካ ሓቂ ይብል ምሽ መፅሓፍ ቅዱስ
ብሓቂ ድማ ቀድሰን ቀድሶም ይብል። እቲ ሓቂ ዝኾነ ቃል ኣምላክ ይቅድሰካ እዩ። እቲ ቃል ኣምላክ ሓቂ ስለዝኾነ ደሞ ናብ ሓቂ ዘበለ እንታይ ገብረካ ይመርሓካ እዩ። እቲ ቃል ኣምላክ መፅሓፍ ቅዱስ እንታይ ይብሎ? ሰይፍ ይብሎ ዕብራውያን 4 ሰይፍ እዩ ይብል። ሰይፍ ዝኾነ ቃል ኣምላክ ኮፍ ኣቢላ ቤተክርስትያን ድሕር ምሂራቶ ተማሂረን እንታይ ይኮና? እቲ ሰይፍ ዝኾነ ቃል ኣምላክ ህያውን መስለጥን እዩ ዝብል። ክልተ ኣፍ ዘለዎ ሰይፍ ምዃኑን ህያውን ድማ መስለጥ ምዃኑ ይናገር። ስለዚ ህያው ዝኾነ ቃል ኣምላክ እንታይ ይገብር? ሂዘኖ ዝመፃ ዘየድሊ ሕማቅ መሪር ዘር ፍረ ኩሉ ይቆራርፅ፣ ውሽጠን ድማ በቲ ክህነፃሉ ዝግባእ ቃል ሓቂ ይሃንፀን ማለት። ስለዚ ምስ ተመለሳ ብፍቅሪ ተቐቢላ ቤተክርስትያን ዝግባእ እንክብካቤን ዝግባእ ምእባይ ክትገብረለን ኣለዋ ማለት እዩ። ገፊ ሃርስቲ እዩ ቁሩብ ከምዚ ለምመለስኮ ይብል ሳሚሃ ወይ እግዚኣብሔር ይመስገን ማዊ ብጣዕሚ ዓብዪ ትምህርቲ ኢና ንምሃር ዘለና። ወላ እኳ ተረስቲ ንደቂ ኣንስትዮ እንተኾነ ግን ብሓቂ ደቂ ተባዕትዮ እውን ብዙሕ ንምሃር ኣለና፣ ከም ወለዲ እውን ብዙሕ ንምሃር ኣለና። ከም ቤተክርስትያን እንታይ ክንገብር ከም ዘለና፣ ኣብ ኣገልግሎትና ቤተክርስትያን ከመይ ክኸውን ከም ዘለዋ፣ ኣታሕዛ ናይ ቤተክርስትያን ኣብ ደቂ ኣንስትዮ ከመይ ክኸውን ከም ዘለዎ፣ ኣብ ደቂ ኣንስትዮ ጥራሕ ዘይኮነ እውን ካብዚ ንምሃሮ ዘለና ማማውቤ ኣብ ደቂ ተባዕትዮ ኣብ መንእሰያት ከመይ ክኸውን ከም ዘለዎ ብጣዕሚ ሰፊሕ ትምህርቲ ኢና ንምሃር ዘለና። እግዚኣብሔር ይመስገን። እንታይ እንታይ ኢና ክንምሃር ፅሕና? ብዛዕባ ስድራ ኣብ ደቂ ኣንስትዮ ክኸውን ከሎ ግን ኣነ ክርዳእ ንፀንሐ እንኮላይ ኣብ ደቂ ተባዕትዮ እውን ከምኡ ዓይነት ኣታሕዛ መሰረት ከነትሕዞም ከም ዘለና ንደቅና ካብ ብንእሽቶም ፅቡቅ ጌርና እቲ ቃል ኣምላኽ እቲ ቃል ሓቂ ዝኾነ ኣብቲ ፅኑዕ መሰረት ዝኾነ ክንስርቶም ከም ዘለና ካብኡ ምስ ሓለፉ ኣብ ቤተክርስትያን እውን ኣብ ዓለም ፀኒሖም ክመፁ ከለዉ ከዓ ቤተክርስትያን ብፍቅሪ ክትከናኸኖም ከም ዘለዋ ብፍላይ ንደቂ ኣንስትዮ ክኾን ከሎ ንሕና ከዓ ከም ደቂ ተባዕትዮ እውን ከምኡ ዓይነት ኣገልግሎት ከም ዘድልየና ንምሃር ኣለና። ከም ቤተክርስትያን እውን ከምኡ ዓይነት ኣገልግሎት ክንገብር ከም ዘለና ሰፊሕ ዝኾነ መረዳእታ ወይ ትምህርቲ ንምሃር ኣለና። ይቀኒልና ማማውቤ። እግዚኣብሔር ይመስገን። እግዚኣብሔር ይመስገን። ናብ ተቃለይቲ ሕቶ ክሰግር ምስቲ ግዜ እውን ምእንታን ክኸይድ እንታይ እያ እዚኣ እውን ምስኣት እታሓሓ እዚኣ ደቂ ኣንስትዮ ብዙሕ ግዜ ተፀለውቲ ክኾና ኢና ንርኢ። ብባህሪ ደቂ ኣንስትዮ ተፀለውቲ እየን። ሕጂ ኣብቲ ናይ ቀደም ተመፂና ብዛዕባ ካብ ሃይማኖት ወፃኢ ዘሎ ኣብ ናይ ጥንቆላ ኹን ኣብ ናይ ሕማቅ ልምድታት ይሳተፋ ነይረን ሰሜን ዝሕናዊ ዝኸዳ ኣብዚ ሕጂ እዋን ካኒ ኣብቲ ስሑት ወንጌል ወይ ኣብቲ ስሑት ኣገልግሎት ብዙሕ ክጥቃዓ ንርኢ እሞ ካብ ምንታይ እዩ እዚ? እንታይ ከ መፍትሒ እዩ ከማማዊ ቤ እንታይ ከመይ ክኾን ኣለዎ ትብል? ሓራይ ያው ተመሳሳሊ ሕቶ እዩ ብካልእ መገዲ እዩ ተገምጢሉ መፅኡ፣ ግን ተመሳሳሊ መልስ ይህልዎ። ግን ቁሩብ ከብርሆ ይፍትን ጎይታ ይርዳኣኒ። እዚ ሕቶ እዚ ኣሉታዊ ዘይወሃቦ ግሁድን ቅቡልን ሓቂ እዩ ማለት እዩ። ሓቂ እዩ። መብዛዕትኡ ግዜስ ናብዚ ስሁት ትምህርት፣ ኣጋንንታዊ ትምህርት፣ ናብቲ ዝረኣይ ነገር ብብዝሒ ደቂ ኣንስትዮ ንረኣይና ማለት እዩ። ሕጂ መብዛሕቱ ናይ ስሁት ሃይማኖት ናይ ጥንቆላ ስማተኛታት ምምልላስ ከዘውትራ ይረኣያ የን ደቂ ኣንስትዮ። እቲ ዝበዝሐ ቁፅሪ ክንሪኦ ከለናስ ደቂ ኣንስትዮ እዩ ዝበዝሓ። ንምንታይ እዩ ዝብል ሕቶ ፅቡቅ እዩ። ኩሉ ግዜ መፍትሄ ንደለየሉ ማለት እዩ። ናይዚ ዘህዝን ፍፃሜታት ኣነ ብክልተ መቂለየ ኣለኹ። ካብኡ ንላዓሊ መረዳእታ ክህልዎ ይኽእል እዩ። ገሊኡ ባህርያዊ ክኸውን ከሎ ገሊኡ ድማ መንፈሳዊ ክኸውን ይኽእል እዩ ዝብል። እቲ ባህርያዊ ጠንቅታት ክብል ከለኹ እንታይ ማለተ እዩ? ኣብ ዓለም ካብ ዝበዝሕ ቁፅሪ መብዛሕቱ ግዜስ ደቂ ኣንስትዮ ንበዝሕ ኢና እዩ ዝበሃል። እቲ ዘሎ ናይ ሕጂ ቁፅሪ ኣይፈልጦን እየ እንትና ይበልኮውን፣ ግን ብዙሕ ግዜስ ደቂ ኣንስትዮ ንበዝሕ ኢና። ምብዛሕና ዝረኣየካስ ኣብ ቤተክርስትያን ዝበዝሓና ደቂ ኣንስትዮ ኢና።
ኣብ ዝኾነ ቦታስ ደቂ ኣንስትዮ ንበዝሕ ኢና ሕጂ ካልኣይ ድማ ኣብቲ ክውለድ ኣብ ምውላድ ድማ ብዙ ግዜስ ደቂ ኣንስትዮ ንበዝሕ ኢና ካብቲ ዝረእኽዎ ዝገምገምክዎ ማለት እዩ። ሕጂ እሱ በዓሉስ ናቱ ተፅዕኖ ኣለዎ ማለት እዚ ባህርያዊ እዩ። ንምንታይ ደቂ ኣንስትዮ ኣብቲ ቦታ በዚሐን ገለ ክንብል ከለናስ ዋላ ኣብ ቤተክርስትያንም ደቂ ኣንስትዮ ይበዝሓ የን ኣብ ገለ ማሕበራዊ ነገር ዝበዝሓ ደቂ ኣንስትዮ ዝረኣያ ማለት እዩ። እቲ ቁፅርናስ ብዙሕ ይብል እዩ። እሱ በዓሉ ሓደ ግደ ኣለዎ እዩ ዝብል እዚ ኩሉ ተደሚሩ ነቲ ቁፅሪ እንታይ ገብሮ የብዝኮ እዩ። ደቂ ተባትዮ ብዙሕ ግዜስ ኣብ ስፖርት ኣብ ምርሂ ዝረኣይ ነገር ፃወታ ዘለዎ ውድድር ዘለዎ ደቂ ተባትዮ በዚሄን ይረኣያ ማለት እዩ። እቲ ቦታ ኣመራረፃ ናትና ባህርያዊ ዝንባል ኢና የርእየና ማለት እዩ። ኣብ ቤተክርስትያን ብዙሕ ግዜ ድማ ደቂ ኣንስትዮ በዚሕና ንረኣይ ኣብ ጉባኤታት ኣብዚ ናይ ኮሚኒቲ ኣኼባታት ናይ ደቂ ኣንስትዮ ቁፅርስ ኣፀቢኡ ይረአይ። ሕጂ እዚ ኣብ ማሕበራዊ ነገር ኣብቲ ጉባኤታት ደቂ ኣንስትዮስ ሞር ተገዳስ ግዱሳት ምኳንና የርእየና ማለት እዩ። እና ብክልተ ወገን ይርዮ ማለት እዩ። ኣብቲ ውድድር ቦታ ኣብ ስፖርት ቦታ ደቂ ተባትዮ ይበዝሑ ንምንታይ ናቶም ዝንባል ስለዝኮነ፣ ደቂ ኣንስትዮ ድማ ኣብቲ ማሕበራዊ ነገር ኣብቲ መንፈሳዊ ነገር ኣብቲ ጉባኤ ዝርርብ ዘለዎ ነገር ንርከብ ኢና። እዚ ባህርያዊ ማለት እዩ። እቲ ካልኣይ ባህርያዊ ዝንባለይ ዝብሎ ካብ ማሕበራዊ ተመክሮታት ከም ንግዘቦ ተባእትዮ ኣብ ንጥፈታት ክግደሱ ከለዉ ኣወዳት ኣብ ንጥፈታት ኣብ ተግባር ኣብ ስራሕ እዮም ዝግደሱ ማለት እዩ። ደቂ ኣንስትዮ ግን ኣብ ዝርርብ ኣብ ሓሳብ ኣብ ዝምድናታት ሞር ንግደስ ማለት እዩ። እዚ ሕጂ ባህርያዊ ተፈጥሮና ማለት እዩ። እቲ ሃይማኖታዊ ትካላት ድማ መንፈሳዊ ትካላት ኣገልግሎት ድማ ብምንታይ እዩ ዝፍፀም? ብዝርርብ፣ ብኣዘራረባ፣ ብሓሳብ፣ ብዝምድናታት ስለዝፍፀም ማለት እዩ። ስለዚ እዚ በዓሉ ናቱ ተፅዕኖ ኣለዎ። ሞር ደቂ ኣንስትዮስ ኣብ ከምዚ ቦታ ክበዝሓ ብግዲ እዩ። ንደቂ ኣንስትዮ ዝያዳ ክምስጠን ብግዲ እዩ ማለት እዩ። እቲ ምዝርራብ፣ እቲ ሓሳብካ ምልዋጥ፣ ብህብረት ምንባር፣ ማሕበራዊ ነገር ኣብ ሞር ትኩረት ስለንገብር። ደቂ ተባትዮ ድማ ኣበይ ይርከቡ? ኣብ ስፖርት ይርከቡ፣ ኣብ ውግእ፣ ኣብ ውድድር ሞር ቁፅርስ እሱ ይዝረኣይ ማለት እዩ። ሕጂ ካብኡ ናቡ ፊልም ክሪኢ ከለና እኳ ደቂ ኣንስትዮ ብዙ ግዜስ ናይ ፋሚሊ ፊልም ኢና ንርኢ። ፍቅሪ ዘለዎ ሓዘን ዘለዎ እንቲ ማሕበራዊ ነገር ዝገልፅ ፊልም ኢና ንፈቱ። ደቂ ተባትዮ ግን ውግእ፣ ኣክሽን ዲኹም ትብሎ ከምኡ ዓይነት ፊልም ኣወዳት ዝፈትዉ። ሕጂ ኣብቲ ባህርያዊ መንነትና ፍልል ኣለና እና እቲ ንመርፆ ነገር እቲ ቁፅርስ ሞር ከም ዝበዝሕ ይገብሮ እዩ ማለት እዩ። እና እዚ በዓሉ ሓደ ፀገም ኣይኮነን ባህርያዊ ክኸውን ዘለዎ ነገር እዩ። እሱ በዓሉስ ናቱ ኣስተዋፅኦ ኣለዎ ይብል። እቲ ሳልሳይ ዘለወን ድካም ድማ ደቂ ኣንስትዮ ጥራይ ዋላ ደቂ ተባትዮስ ኣነባባና ነቲ ዘጋጠመና ፀገም ኣብ ውሽጥና ዘሎ ድካምናስ ኣገላለፃና ነንበይን እዩ። እሱ ድማ ናቱ ተፅዕኖ ኣለዎ ማለት እዩ። ሕጂ ኩሉ ፍጥረት ነናቱ ድካም ኣለዎ። እንስሳታት ከይተረፋ ነናተን ድካም ኣለወን ማለት እዩ። ኣብ ወዲ ድማ ናቱ ድካም ኣለዎ፣ ጓል ኣንስተይቲ ድማ ናታ ድካም ኣለዋ ማለት እዩ። ኩልና ነናትና ድካም ይሃለወና እምበር እቲ ንህቦ ግብረ መልሲ ግን ዝተፈላለየ። እቲ ወዲ ነቲ ድኻሙ ግብረ መልሲ ዝህበሉ ካሉ ናቱ መገዲ ኣለዎ። ደቂ ኣንስትዮ ድማ ናትና መገዲ ኣለና ማለት እዩ። ከመይ ጌርና ነቲ ድክመትናስ ከመይ ጌርና ግብረ መልሲ ንህቦ ማለት እዩ። እና ኣብ ኩልና ድካም ከም ዘሎ ርዱእ ኮይኑ ወዲ ተባትዮ ድካሙ እንታይ ክእመን ኣይደልን እዩ። ብዙ ግዜ ሶሪ ኣይትቀየሙኒ ደቂ ተባትዮ፣ ብዙ ግዜ ብዝተካለ መጠን ነቲ ድካም ክሽፍን እዩ ወዲ ዝደሊ።
ብፍላይ ጓል ኣንስተይቲ ነቲ ድካሙ ክትፈልጠሉ ኣይደልን እዩ ዋላ ሰበይቱ ክስውሮ እዩ ዝደሊ እዚ ባህርያዊ ማለት እዩ እና ጓል ኣንስተይቲ ግን እና እሱ ክሽፍን ክክውል እዩ ዝደሊ ጓል ኣንስተይቲ ግን ከምኡ ኣይኮነትን ነቲ ድካማ እንታያ ብኣንፃሩ ነቲ ድካማ ብከመያ ክትህገዝ ትደሊ ናብያ ሞር ትኩረት ትገብር ማለት እዩ ስለዚ ነቲ ድካማ ዝህግዛ ትደሊ ስለዚ ናብ ኣምላክ ትውከል ከምቲ ህቶይ ድማ ናብ ካልኦት ናይ ስተት መምሃራን ናይ ስተት ነብያት ናብ ጠንቆልቲ ትኸይድ እያ ማለት እዩ ንምንታይ እቲ ድኻም ከም ዘላቶ ሸፊና ሒዛቶ ክትከይድ ኣይትደልን እያ ጓል ኣንስተይቲ እንታይ እያ ትደሊ ነቲ ድካም ዝህግዛ ትደሊ ብምንታይ ያ ካብቲ ድካም ነፃ ትወፅእ ያ ትሃስብ ማለት እዩ እና ስለዚ ነቲ ድካማ ድማ እዚኦም ናይ ስተት መምሃራን ነብያት ጠንቆልቲ ንረብሆም ነናቶም ጥቕሚስ ይጥቀምሉ ማለት እዩ እዚ ባህርያዊ ናታ መንነት ማለት እዩ ኣብ ገለ ፀገም ኣላ ካብቲ ፀገም ክትናገፍ እያ ትደሊ ካብቲ ፀገም ክትወፅእ እንድር ኮይና ድማ ብከምኡ ዝህግዛ ነገር ትደሊ እያ እና ንፍዕቲ መገዲ ኣምላክ ትፈልጥ ንኣምላኳ ትፈልጥ እንድር ኮይና ናብ ኣምላካ ትመፅእ ናብ ቤተክርስትያን ትመፅእ ናብ ኣገልገልቲ ደገፍ ትደሊ ክፅልየላ ናብ ኣቦታት ትመፅእ እሱ እዩ መፍትሄ ትገብር ግን መብዛሕትኡ ግዜ ግን ሃገስ ስለትስእን ዝግባእ ኣገልግሎት እንድር ዘይረከበት ቀልጢፋ በቲ ትሰምዖ በቲ ዝረኣየቶ ነገር ስለትውሰድ እንታይ ትገብር ናብ ከምዚኦም ጉባኤታት ትኸይድ ማለት እዩ ከምዚ ዓይነት ጉባኤታት ድማ ነዚኦም ዝብዝብዝዎ ማለት እዩ ጠንቋላይ ከምዚ ክኮነልክዩ ከምዚ ክኮነልክዩ ክንዲዚ ገንዘብ ኣምፅኢ ዝብል ሓሰውቲ መምሃራን ሓሰውቲ ነብያትን ናይ ቢዝነስ መገዶም እዩ ማለት እዩ ኢንካም ዝረኽብሉ ንሰባትስ በቃ ክርስትያናዊ መልክ ዘለዎ ሓቂ ዝመስል ግን ብጣዕሚ ሓሶት ዝኮነ መገዲ ንህዝቢ ዝመርሑ ብዙሕ ነብያትን መምሃራን ኣብ ዘመንና ኣለዎ ማለት እዩ እዚ ድማ ናይ መወዳእታ ዘመን ምልክት እዩ ቃል ኣምላክ ዝዛረቡ ሓቂ ዝፍፀም ስለዚ ንደቂ ኣንስትዮ ዝምስጥ ኣሰራርሓን ኣዘራረባን ኣገባብራን ይገብራ እሞ ነቲ ድካመን ንጥቅሚ ንጥቅሞም ንረብሆ ይጥቀምሉ ማለት እዩ እቲ ኣዘራረቦም እቲ ኣገባብሮም ነቲ ድካመን ድማ በዝቢ ዘንድ ዝጥቀምሉ መገዲ ገይሮም ይጥቀምሉ እዚ ናይ ጠንቆልትን ናይ ሓሰብቲ ነብያትን መምሃራን ረብሓ ይኮና ማለት እዩ ብቀሊሉ ሕጂ ንምንታይ እያ ጓል ኣንስተይትስ ከምኡ ትኸውን ንድር ኢልና ብዙ ግዜ ፀቕጥ ኣለዋ ፀቕጥስ ዝበዝሐ ፀቕጥስ ኣብ ጓል ኣንስተይት ኣሎ ብሓዳራ ትሽገር ሜቢ ኣይወለዱን ይኮኑ ሕጂ ሞርቲ ትሽገር እሳ ውላድ ስለዘይብላ ብዙሕ ትደልዮ ነገራት ኣለዋ እና ሃይማኖታዊ ፀገም ክህል ኣይክእል እዩ ማሕበራዊ ፀገም ክህል ኣይክእል ስለዚ ብዝተፈላለየ መገዲ ስለትሽገር እንታይ ትገብር ናብ ከምዚ ቦታ ክትከይድ ትግደድ ማለት እዩ ካብዚ ዝተላለ ኣብ ባህርያ ድማ ፀገም ይመፃ እዩ ኣብቲ ናብ ረኣ ፀቕጢ እንድህር ኣለዋ ኣብ ሓዳራ ውላድ እንድህር ዘይብላ ወይ ዘይተመርኦት እንድህር ኮይና ኣብ ስራሓ እንድህር ፀቕጢ ኣለዋ ኣብቲ ፋሚሊ እንድህር ፀቕጥ ኣለዋ ብዝተፈላለየ መገድስ ትሽገር እያ ሕጂ ዝህግዛ ትደልያ ማለት እዩ ካብዚ ነገር ክትወፅእ ትደሊ ንምንታይ እዚ ኩሉ ፀቕጢ ንዓ እንታይ ይገብራ ኣብ ስነ ኣእምሮ ልቦናስ ፀገም የምፃላ ማለት እዩ ኣካላዊ ኣእምሮዊ ፀገም የምፃላ ኣብ ጥዕና ኣብቲ እምነትና እምነታ ከይተረፈ ኣብቲ መንፈሳዊ መንነታ ከይተረፈ ፀገም የምፃላ እዩ ኣብ ማህበራዊ ጉዳያ ኩሉ ፀገም ስለዘምፃላ እንታይ ትገብር መፍትሄ ትደሊ ነቲ መፍትሄ ክትደሊ ከላያ ነዚ ከምዚ ዓይነት መገዲ ትደልዮ እና ዝምድናታታ ብዙሕ ለውጥ ክገብረላ የገድዳ እዩ ማለት እዩ እቲ ምስ ሰባት ዘለዋ ዝምድና ኣብ ሂወታስ ኣብ ከምዚ ዘይትኸዲ ኣብ ከምዚ እኮ ከምዚ ዓይነት ኣገልጋሊ ኣሎ ከምዚ ዓይነት ነብይ ኣሎ ከምዚ ዓይነት መምህር ኣሎ ወዲ ኣብ ተግባር ስለዝኣምን ቀልጢፉ ነዚ ነገር ኣይቅበሎን እዩ ኣብ ክውንነት ስለዚ ጓል ግን
እቲ ካብቲ ዘላቶ ነገር ክትወፅያ ትደሊ ስለዚ ናብ ክትከይድ ትግደድ ማለት እዩ እና ኣብዚ ግዜ ሓሰውቲ መምሃራንን ሓሰውቲ ነብያትን ሓብሰውቲ ጠንቆልቲን እዚኦም ኣስማተኛታት ዝረኽብዋ ኣብዚ ግዜ ኣብቲ ውጥረታስ መፍትሄ ክደሊ ከላ ይረኽብዋ ማለት እዩ እና እዚ ማለት ዘላቶ ፀጥ ናይ ናቡ እንታይ ገብራ ይደፍኣ ማለት እዩ ምስ ደፍኣ ዝምረፅ ምርጫ ይኮነን በቲ መፅሓፍ ቅዱሳዊ ሓቂ በቲስ ክርስትያናዊ ስነ ምግባር ክንሪኦ ከለና ዝምረፅ ምርጫ ኣይኮነን ናበይ ይደፍኣ ኣሎ እቲ ኩነታታ ናብ ጥፍኣት ናብ ሞት ናብ ክስራን ይደፍኣ ኣሎ ማለት እና እዚ ፅቡቅ ምርጫ ከምዘይኮነ ግልፅ እዩ ግን እቲ ኩነታት ናብ ይወስዳ ኢና ንብል ዘለና እምበር ፅቡቅ ምርጫ ኣይመረፀትን ናብ ጥፍኣትን ናብ ሞትን ናብ ክስራን እያ ትኸይድ ዘላ ማለት እዩ እቲ ካልኣይ ጠንቅታት ዝብሎ መንፈሳዊ ጠንቅታት ማለት እዩ መንፈሳዊ ጠንቅታት ክብል ከለኹ ህጅም ይደግሞ ኣለኹ ኣብቲ ሓደ ህቶ የመሊሰ የለኹ ድካም ቤተክርስትያንን ኣገልግልትን ብጣዕሚ ኣብዚ ዘመን እዚ ቤተክርስትያን ብሃይል ክትስኣሉን ነቲ ሓቂ ንህዝባ ክትምህረሉ ዝግባእ ዘመን ከምዚ ዓይነት ዘመን የለን ምክንያቱ እቲ ናይ ሰይጣን ስራስ ብጣዕሚ ዝገነነሉን ኣፀቢኡ ነቲ ኩሉ ቦታ ዝተቆፃፀረሉ ግዜ ቤተክርስትያን ግን ደቂሳላ ነቲ ሓቂ ክትምህረሉ ነቲ ሓቂ ደው ትብለሉ ሰዓት ካብ ዝኾነ ግዜ ንላዓሊ ሕጂ እዩ ነተን ምእመና ከመይ ገይራ ካብዚ ክትምንጥለን ከም ዘለዋስ ክተዳለወሉ ዘለዋ ግዜስ ሕጂ ይብል ኣነ ሕጂ ድካም ቤተክርስትያንን ኣገልግልትን ክብል ከለኹ ኣብ ህዝባ መጓስያ ስሁት ትምህርት እንድህር ኣእብሊሉ ይረኣያ ኣሎ ቤተክርስትያን ደኺማ ኣላ ማለት እዩ ኣብ ህዝባ ኣብ ቤተክርስትያን ነቲ ስሁት ትምህርት ብጣዕሚ ኣእብሉ እንድህር ዝረኣያ ኣሎ ቤተክርስትያን ደቂሳላ እቲ ዝግባእ እዩዋስ ኣይተኣይነያ እዩ ዝብላነ ቤተክርስትያን ኣብ ነብያትን ኣብ ሃዋርያትን ዝተሰረተት መሰረት ተሃኒፃ ድያ ኣይተሃነፀትን ኣብዝዩ ዝፈለየና ማለት እዩ ኣብ ነብያትን ኣብ ሃዋርያትን መሰረት ቤተክርስትያን ክትህነፅ ኣለዋ ኣብቲ መሰረት ዝተሃነፀሉ ዘመን እንኳን ክንደይ ናይ ስህተት ትምህርቲ ነይሩ ኣብ መፅሓፍ ቅዱስ ዘመን መፅሓፍ ቅዱስ ክነፅኒ ከለና ሕጂ ሞ እቲ መሰረትና እንኳን ኣፅፊፍና ዘይንኸደሉ ግዜ ከም ሕጂ ዘመን የለን ዝተሃወሰን ዝተበረዘን ዝተከለሰን ትምህርት በብመገዲ ንሰምዓሉ ኩሉ ድማ ኣፍ ደቂ ክፉት ዝኾነሉ ዘመን ከም ሎሚ ዘመን የለን እቲ ማስ ሚድያስ ንኩሉ ነገር ንፅቡቅን ንክፉእን ስለንጥቀመሉ ማለት እዩ እና ኣብቲ ግዜ ሞር ቤተክርስትያን እንታይ ክትከውን ኣለዎ ክትስ ኣለዋ ኣብ ግብሪ ሃዋርያት 1:26 ካብ 32 ኣብ ገዛ ንብብዎ ስለዚ ንርስኹም ነታ ብደሙ ዘጥርያ ማህበር ጎይታ ክትጓስዩ መንፈስ ቅዱስ ኤጲስን ቆጵስ ገይሩ ኣቡ ዝሸመኩም ኩሉ መጓሰ ሃሉ መንፈስ ቅዱስ ኤጲስቆጶስ ገይሩ ዝሸመኩም ነታ ማህበር እንታይ ክትገብሩ እዩ ክትህልዋ እዩ እና እንታይ ግበሩ እዩ ነቲ መጓሰ ሁሉ ንኩሉ መጓሰስ እንታይ ግበሩ ሃልዎ ቤተክርስትያን ኣብ ቤተክርስትያን ኤጲስቆጶስን ካህናትን ዲያቆናትን ኣገልገልትን መምሃራን ገይሩ ከቀምጠና ከሎ ብደሙ ዝተዋጀት ቤተክርስትያን ክንህልዋ ነቲ መጓሰ ክንህልዎ ኣብቲ ቦታ እግዚኣብሔር ኣቐሚጡና ማለት ስለዚ ኣድላይ ዝኾነ ምልኣት ዘለዎ ጉስነት የድልዩ ማለት እዩ ኣብ ቤተክርስትያን ብዝግባእ ንምእመናን ናብ ሓቂ ሓቂ ክተፍልጥ ዘለዋ ቤተክርስትያን እያ ዓይናዩ ሓቂ ዘይኮነስ ምእመናን ቤተክርስትያን ደቂ ኣንስትዮ ደቂ ተባዕትዮ ኩሉ ሰብ ክፈልጥ ሓላፊነት ዘለዋ ቤተክርስትያን እያ ማለት እዩ እንታይ ማለት እዩ ዮሃንስ 10 ካብ 1 ስጋብ 5 ጎይታ የሱስ ክርስቶስ እንታይ ኢሉ ኣባገይስ ድምፀይ ይሰምዓ ኢሉ ናይ መን ድምፂ ናይ ትጓሶኦም ድምፂ ይሰምዓ ድምፀይ ይሰማ ይፈልጣ ድማ ነቲ ድምፂ እንታይ ገብራ ይፈልጥዎ መን ይጓሶኦም ይፈልጡ ካብቲ ዘይለመድዎ ድምፂ ድማ እንታይ ይኮኑ ይርኸቑ ይብል ካብቲ ዘይለመድዎ ድምፂ ክርኽቑ እንድህር ኮይኖም
ዝፈልጥዎ ድምፂ ድማ መጀመርያ ክመፅ ኣለዎ ማለት እዩ። ጓስኦም መን ምዃኑ ኣባጊዕ ይፈልጡ። ይገር እዚ ኮ ሓቂ ኣባግስ መን ይጓሶም? ካብ ብዙ ኣባግስ እቲ ጓሳ መፂኡስ ድምፂ እታ ዝለመድዋ ድምፂ ምስ ሰምዑ ናቱ ዝኾኑ ኣባግዕ ናብኡ ይመፅዎ ማለት እዩ። እቶም ካልኦት ኣይመፁን እዮም። ናቶም ጓሳ ስጋብ ዝመፅእ ኣብቲ ቦታ ይፀንሓ፣ ናቶም ጓሳ ምስ መፀ ግን ናብቲ ጓሶም ይመፅኡ። ሰብ ድማ ዝለምዶ ድምፂ ክህልዎ ኣለዎ፣ እቲ ድምፂ ጓሶኦም ክፈልጡ ኣለዎ። ጓሳና መን እዩ? ጎይታ ናይ የሱስ ክርስቶስ። ነቲ ናይ ጓሳና ድምፂ ግን ዘስምዑና ኣገልገልቲ ኣብ ቤተክርስትያን ኣለዎ፣ ከረድኡና ኣለዎ። ሓቂ እዚ እዩ። ኩሉ ግዜ ሓቂ እንድሕር ፈሊጥካ ነቲ ጌጋስ ክትፈልዮስ ብጣዕሚ ቀሊል እዩ። ቅድሚ ሕጂ ነጊረኩም እየ ብክሆነ ሕቶ ተሓቲተ ናይ ባንክ ሰራተኛስ ነቲ ፎርጅድ ጌጋ ዝኾነ ገንዘብስ ፈልዮም ዘውፅዎስ ብምርኣይ ኣይኮነን ብኢዶም እዩ ዝለምድዎ። ንምንታይ መዓልታዊ ነቲ ሓቀኛ ሰልዲ ናቅፋ ፅቡቅ ገይሮም ስለዝተንከፍዎ ኢዶም ስለዝለመደ ነቲ ፎርጅድ ዝኾነስ ማሽን ኣየድልን ክፈልዮም ከውፅዎ ማለት እዩ። ልምዲ እና እቲ ጉስነት ኣገዳሲ እዩ። ኣብ ቤተክርስትያን ጉስነት እቲ ድምፂ ናይ ኣምላክ እንታይ ምዃኑ ፅቡቅ ገይሩ ከም ዝርድኦም የግብሮም እዩ ማለት እዩ። እና እዚ ማለት ድማ መሰረታዊ ናይ ክርስትና ትምህርት ኣብ ቤተክርስትያን የድልየና እዩ። ኣኽዋተይ እቲ መሰረታዊ ትምህርት ሓቂ እዚዩ ሓሶት እዚዩ ኢሉስ ይፈለየልካ። ብድሕሪኡ ዝኾነ ጌጋ ዝኾነ ድምፂ ክንሰሚ ከለና ካብኡ ንሓድም ይሓድሙ እዮም ዝብል ይርሕቁ ካብኡ። ንምንታይ? ናይ ጓሶኦም ድምፂ ስለዘይኮነ ማለት። ስለዚ መንፈሳዊ ፀገም ድማ ኣለና ነዚ ከይንፈልጥ ማለት እዩ። ኣብ ራእይ መፅሓፍስ ሸዓታ ቤተክርስትያናት ነይሮም። ምሽ ካብ ሸዓታ ቤተክርስትያናት ኤፌሶን ቤተክርስትያን ጥራያ እዚ ሰይጣናዊ ኣምልኮን ካብ ቤተክርስትያና ዘውፀት እምበር ክልተ ደየን ሰለስተ ኣብ መንጎ ነቲ ቁኑ ሒዞም ነቲ ጌጋ ድማ ምስኦም ሓዊሶም ይኸዱ። እዚ ድማ ድኻም ቤተክርስትያን እዩ ዘርእየና ማለት ነቲ ጌጋስ ኣልያ ክትከይድ ኣለዋ ቤተክርስትያን። ነቲ ቁኑ ዘይኮነ ካብ ኣምላክ ዝግምጥል ትምህርትን ሓሶት ትምህርትን ናይ ነቢያትን ትምህርትን ፈልዮም ክፈልጡስ ነቲ ሓቂ ፅቡቅ ጌራ ንህዝባ እንታይ ክትገብር ኣለዋ? ክተፍልጥ ኣለዋ። ነቲ ጌጋ ድማ ጌጋ ክትብል ኣለዋ። ብጣዕሚ ትገርመንስ ሰይጣንስ ናይ ብርሃን መልኣክ መሲሉ እዩ ዝመፅ ይብል መፅሓፍ ቅዱስ። ምሽ ካልኣይ ድማ ተኩላ ናይ በግ ናይ በግ እንታይ ዝበሃል ሳሚ ሓግዘኒ ቆርበት ተከዲኑ እዩ ዝመፅ። ሕጂ ብላዕሊ ክረኣይ ከሎስ እንታይ ዝመስል በጊ፣ ውሽጡ ግን እንታይ እዮም? ተኩላ ተኩላይ እንዳበላ ይመፅን እዩ። ሰይጣን ድማ ከምቲ ብስእል ብንእስነትና ንእስሎ ፀሊም ገለመ ይመን ኣይኮነን ብጣዕሚ ዝሰማማኣና መሲሉ ትክክል በቃ ዝማርኽ መልክ ሒዙ እዩ ዝመፅእ። ኣንተ ወይ ገሊፀ እዩ ኣሎ። ሕጂ ንኡስ ፈሊኻ ክትፈልጦስ ብድምፁ ኢኻ ትፈልጦ፣ በቲ ኣብ ውሽጡ ዘሎ ቃል ኢኻ ትፈልጦ። እዚ ናይ ኣምላክ ኣይኮነን ኢልና ክንፈልዮ ንኽእል ኢና ማለት። ስለዚ ሎሚ ንኣገልገልቲ ጎይታ ጎይታስ ኣብቲ ናይ ራእይ እቶም ሸዓተ ቤተ ክርስትያናት ነቶም ናይ ሰይጣን መንግስትን ናይ ሰይጣን ኣምልኮን ብሓንሳብ ገይሮም ከይገንኡ ከይውፁ ከይተቃወሙ ዝኸዱ ኣብያተ ክርስትያናት ጎይታ ገኒህዎም ጌጋ ይኹም ትገብሩ ኢልዎም ኣሎ። ናይ እስራኤል ታሪክ ክንርኢ ከለናስ ናይ ሽንፈቶም መብዛሕትኡ ግዜ ናይ ሽንፈቶም ምክንያት ናብ ጣዖታትን ናብ ርኩሳን ኣምልኮ ምስ ከዱ እዮም። ምስ እግዚኣብሔር ይበኣሱ ይፈላለዩ፣ ምስተነስሁ ድማ ናብ ኣምላክ ይምለሱ ማለት። ስለዚ ናይ ምውዳቆምን ናይ ሽንፈቶምን ናይ ምጥፍኦምን ናይ ክርተት ምባሎም ናይ ምርኮ ዘመኖም ዘንወኾስ ካብ ኣምላክ ምፍላዮም ማለት። ስለዚ እዚ ብጥንቃቄ ብሓላፊነት ክትሃዝ ዘለዎ ነገር እዩ። ኣብ ቤተክርስትያን እዚ ጌጋ እዚ ድማ ቆኑ እዩ። ምክንያቱም እቲ ተኩላስ ናይ በግ ለምድ ቆርበት ተከዲኑ እዩ ዝመፅእ፣ ኣይፍለጥን እዩ ከመይ ጌርካ ትፈልጦ። እዚ ተኩላይ ኢላ ቤተክርስትያን
ክትገልፅ ክትክእል ኣለዋ። እዚ ትምህርቲ ናይ ተኩላዩ፣ እዚ ትምህርቲ ናይ ሓሶት ነቢያት፣ እዚ ትምህርቲ ናይ ጌጋ ዩላስ ንህዝባ ኮፍ ኣቢላ ክትምህሮም ክትክእል ኣለዋ ማለት እዩ። እና ድካም ናይ ቤተክርስትያን ኣብዚ ኣፀቢኡ ይረአየና ኣብዚ ዘመን ብፍላይ። ካልእ እታ ሳልሰይቲ ድኻም ምእመናን ወይም ደቂ ኣንስትዮ ይብል፣ ኩሉ ድኻምስ ናብ ሰይጣን ናብ ቤተክርስትያን ኣይነፀግኦን ኢና። በዓለይም ኣነም ድኻም ኣለኒ ማለት ከም ደቂ ኣንስትዮ፣ ደቂ ኣንስትዮ ኣሕዋተይ ናተን ዝኾነ ድኻም ኣለዎን ማለት። እቲ ድኻም ድማ ከምቲ ገለ እንስሳ ድኻሙ ፈሊጡ ናብቲ ዝህግዞ ዝፅጋ፣ ከምኡ ድማ ክርስትያን ደቂ ኣንስትዮ ድማ ድኻምና ኣሚንናስ እንታይ ክንገብር ኣለና? ነቲ ሓቂ ዘፍልጠና ነቲ መገዲ እውነት ዘርእየና ቃል ኣምላክ ክንድገፎ ኣለና። ኣቢድና መፅሓፍ ቅዱስ ኣሎ። ከም ሎም እኳ ብዝተፈላለየ መገዲ ኣቢድና ያትወን ናይ ብሓቂ ዘመንና ፅቡቅ ዘመን እዩ። ብዝተካኣለ መጠን ከም ኣቅምናስ ኣብ ቦርሳና ኣቢድና ንህዘሉ ዝተፈላለየ መገዲ ኣለና ማለት እዩ። ስለዚ ኣቢድና ኣብ ሞባይልና ኣሎ። ካልእ ነገር ክነውሪ ክንእልል ዩቲዩብ ዶ ገለ ክንብል ካብ ንውእል ንነፍስና ዝጠቅም ነገር ክንፈልጥ እንድሕር ኮይኑ ክነንብቦ መፅሓፍ ቅዱስ ይግባአና እዩ ማለት። ስለዚ ካብቲ ናይ ጥንቆላን ናይ ሓሰት ትምህርቲ ክንርሕቕ እንድር ኮይናስ በዓልና ናይ ሂወትና ወሰንቲ ክንከውን ድማ ይግባአና እዩ። እንታይ ይብል ቃል ኣምላክ? ናብ መንፈስ ጥንቆላ ዘለዎምን ናብ መውደቂ ዛእጎልን ኣይትመለሱ፣ ብኦም ኣይትርከሱ፣ ኣይትድለይዎም፣ ኣነ እግዚኣብሔር ኣምላኬ። ንኦም እንታይ ኣይትድለይዎም፣ ናቦም ኣይትመለሱ፣ ኣነ እግዚኣብሔር ኣምላኬ ይብል። በይኑ እግዚኣብሔር እዩ። እግዚኣብሔር በይኑ ኣምላክ እዩ። ናቡ ክንምለስ ይግባአና እዩ ማለት እዩ። እቲ ክንወፀሉ ንኽእል መገድስ ኣምላክ እሱ ጥራይ እዩ። ናይ ቤተ ክርስትያን ኣገልግልቲ ስለ ዝደኸሙ እሶም በዚ ነዚ ጉዳይ ስለ ዘይመሃሩናስ ተሓተት እሶም እዮም ኢልናስ ንነፍስናስ ክነህዶ ኣይንኽእል ኢና። እዚኣ ናይ ሂወትና ተበግሶ ድማ ኣገዳሲ እዩ። ክንፈልጥ ኣለና። ኣብ መፅሓፍ ቅዱስ ኩሉ ነገር ተፃሒፉሎ። ስለዚ ንእና በዓልና ተሓተቲ ኢና፣ ካብ ህቶ ኣይነምልጥን ኢና። ነፍሲ ወከፍ ምእመን ነቲ ፍቕሪ ሓቂ ኣብ ልቡ ኣንቢሩ ነቲ ቅዱሳን ፅሑፋት መፅሓፍ ቅዱስ ብምንባብ ብምምሃር ካብቲ ክፉ መገዲ ክምለስ ኣለዎ። ቅዱሳን መፅሓፍት ኣቢድና ኣለው። እደግሙሎ መፅሓፍ ቅዱስና ኣብ ኮመዲኖ ወይንም ኣብ መደቀሲና ኣብ ፅቡቅ ቦታ ዝቕመጥ ወይንም ኣብ ሳሎን ኣብ ፅቡቅ ኣብ ሸልፍ ዝቕመጥ መፅሓፍ ኣይኮነን፣ ዝንበብ መፅሓፍ እዩ። መዓልታዊ ክነንብቦ ኣለና። መዓልታዊ ምግብ ከይበልዓና ከምዘይንነብር፣ እንድር ዘይበልዓና ኣካላትና ከምዝደክም፣ ጥዕናና ከም ዝጠፍእ፣ ከምኡ ምግቢ ኣድላይ ምዃኑ መዓልታዊ ከም ንምገብ፣ ከምኡ ድማ መዓልታዊ ህጊ ኣምላክ እንታይ ክንገብራለ ክነንብቦ ኣለና። ኣቡ ተፃሒፉሎ ሓቂ እንታይ ይብል? ብቁሩብ ብዙሕ ጥቅስታት ኣለውና። ኣብ ማቴዎስ 7:15 ካብ ነቢያት ሓሶት ተጠንቀቁ ፅሑፍ እዩ። ኣብቲ ቅዱስ መፅሓፍ እዩ ዘሎ እዚ። ተጠንቀቁ፣ ውሽጦም ዝምንጥሉ ተኳሉ ክነሶ ክዳን ኣባጊ ተከዲኖም እዮም ዝመፅኹ ኣንትበ ኢለኩም እየ። ክዳን ኣባጊ ተከዲኖም እዮም ዝመፅኹ። ስለዚ ካቦም ተጠንቀቁ ፅሑፍ እዩ። ኣብ ማቴዎስ 24:24 ናይ ሓሶት መሲሓንን ናይ ሓሶት ነቢያትን ክመፁ እዮም እሞ ነቶም ህሩያት እንኳ እንተኽኢሎም ይመስለኒ ነቶም ህሩያት እንኳን ከስህቶም ዓበይቲ ትእምርትን ተኣምራትን ክገብሩ እዮም። እዚ በዓሉ ክንደይ መዓልትስ መህደረና መውዓልና? እዚኣ ማቴዎስ 24 ጥራይ። ምክንያቱ ኣብ ዘመንና ንብዙሓት ደቂ ኣንስትዮ ዝማርኽ ተኣምራትን ትእምርታትን እዩ። ተኣምርን ትምህርትን ግን ሓቂ እዩ ኩሉ ማለት ኣይኮነን። ነዚ ንምፍላይ ድማ ናብቲ ሓቀኛ መሰረት እንቁ ዝኾነ ቃል ኣምላክ ክንምለስ ኣለና፣ ክነንብቦ ኣለና ማለት እዩ። ፅሑፍ እዩ። ስለዚ እቲ
ካብዚ ስህተት ዘድህነና ናይ መወዳእታ ጥቕሰ ይትኸውን ካብዚ ስህተት ዘድህነና ነቲ ህጊ ኣምላክ ምፍላጥ ኣብ ጢሞቴዎስ ካልኣይ ጢሞቴዎስ 3 ካብ 14 ስጋብ 16 ከለብመኻ ዝኽእል ቅዱሳን ፅሑፋት ፈሊጥካ በቲ ተማሃርካዮ ተረዳእካዮ ፅና። መን ይዘለብመና? እቲ ቅዱስ ፅሑፍ ይዘለብመና። ነቲ ቅዱስ ፅሑፍ በቲ ዝፈለጥናዮ መጠን ለባማት ንኸውን፣ ጥበበኛታት ንኸውን፣ መስተዋልቲ ንኸውን፣ መንፈሳዊ ዓይንትና ይክፈት። መንፈሳዊ ዓይንትና ምስ ተከፈተ ናብቲ ሓቂ ንስጉም፣ ነቲ ክፉ ድማ እንታይ ንገብሮ? ንገድፎ። እቲ ናይ ኣምላክ ሰብ ይብል ቁፅሪ 16 17 እቲ ናይ ኣምላክ ሰብ ንሰናይ ግብሪ ዘበለ ፈፂሙ ተዳልዩ ፍፁም ምእንቲ ክኸውንሲ መንፈስ ዝነፈሶ ዘበለ ፅሑፍ ንምንታይ ይጠቅም ይብል? ንትምህርቲ፣ ንተግሳፅ፣ ንምቅናዕ፣ ንፅድቂ ዝኸውን ምእዳብ ይጠቅም ይብል። ክንደይ ደስ ይብለካ ዩ ቃል ኣምላክ ናብ ዜና ክንምለስ ዘለና ማለት እዩ። ንቤተ ክርስትያን፣ ንሰይጣን፣ ንዓለምያ ከምዚ ገይራትና እንዳበልና ምክንያት ጥራይ ክንህብ ኣይንኽእልን ኢና። ኣቢድና ቅዱሳን ፅሑፋት ኣለው። መንፈስ ቅዱስ ኣብ ልብና ኣሎ። ዝተሓተምናሉ መንፈስ ኣለና። ዝምህር መንፈስ ሃቦም እዩ ዝብል መፅሓፍ ቅዱስ። ንሓቂ ድማ ትፈልጥዎ ኢኹም፣ እቲ ሓቂ ድማ እንታይ ትገብረኩም? ኣራ ነፃ ተውፃኣኩም ክብላ እታ ቃል ስለትከብደኒ፣ ነፃ ተውፃኣኩም ካብ ምንታይ? ካብዚ ኩሉ ያ ነፃ ተውፃኣና። ስለዚ እታ መፍትሄ ናብቲ ሓቀኛ ቃል ኣምላክ ንመለስ፣ ነንብቦ፣ ንንበሮ ካብቲ ኩሉ ክፉ ነገር እንታይ ይገብረና? የውፃና ማለት እዩ። እግዚኣብሔር ይባርኩም። ወደ የለኹ ሳሚሓዊ ማማቤ ኣዝዩ ደስ ዘብል እዩ። ክትውድ እኳ ደስ ኣይበለና ንሓቂ ዘረባ ቁሩብ ዳ ነወዳት እንዳጓነ ክናንበረ ተቐሚምና ኣለና ቀየምን ኢልክና ነርኪ እግዚኣብሔር ይመስገን። ማማቤ ብጣዕሚ ኢና ኣዝና ኢና ንመስግን። ፅቡቅ ትምህርቲ ክንማር ፀኒሕና። እቲ ኩሉ ግዜ ከምዚ ክትብልና ፅናሕ ክሲ። ምክንያት ንድሕሪ ጥራሕ መልሰካ እምበር ንቕድሚታ የሰጉመካን እዩ። ከነመክሪ ንኽእል ኢና፣ ቤተክርስትያን ክንብል ንኽእል ኢና፣ ኣገልገል ክንብል ንኽእል ኢና፣ ሸይጣን ክንብል ንኽእል ኢና፣ ዓለም ክንብል ንኽእል ኢና። ማለት ብዙሕ መምክኔታ ኣለና፣ ግን መክኔታ ከምዚ ኩሉ ግዜ ኣብ መፅሓፍ ቅዱስና ንሪኦ መምክኔታ ንኣዳም ካብ ገነት ኣውፅዎ ማለት እዩ። ስለዚ ኩሉ ግዜ ብዙሕ ተማሂርና ኣብ መምክኔታ ክንነብር ዘይኮነ እቲ ብኢድና ዘለዎ መፅሓፍ ቅዱስ ቅዲ ዝኮነ መንፈስ ቅዱስ ዝተዋሃበና እውን ምሳና ስለ ዘሎ ኩሉ ግዜ ቅዱስና እንዳንበብና ናብ እግዚኣብሔር ክንቀርብ ከም ዘለና ብዙሕ ሜርክና ማማውቤ ኣዝና ኢና ንመስግን። የቀኒልና ብዙሕ ምስ ተዛረብና ነርና ንስኸውን ምስ ቀፀልክልና ነርክ ደስ ዝብለና፣ ግን ታ ሰዓት ስለዝኣኸለት ከዓ ንሎም ዓንቲ ብናይ ኔክስት ታይም ክንራኸብ ከም ፍቃድ እግዚኣብሔር ሰባት ይግበረና ጎይታ። ኣሚን ማማውቤ ንወላትና ናይ ዝመፅእ ሰባት ይግበረና። ኣሚን ናብ ዝክንዓፅብ ይቀኒልና ማማውቤ ብሩክ ቅነ ሓደ ክቡራት ተከታተልቲ ብሩክ ቅነ ይግበረልና። ናይ ዝመፅእ ሰባት እግዚኣብሔር ብሰላምን ብጥዕናን ክሕልወና እግዚኣብሔር ኣምላኽና ንልሙኖ ዝመፅእ ሰሙን ይራኽበና።